ሰላም ንዓኹም ኢኹም ዝኸበርኩም ተኸታተልትና፣ ከመይ ቀኒኹም? ርሑስ በዓል ልደትን ሓድሽ ዓመትን ክገብረልና እንዳተመነኹ፣ ዓመተ ሰላም፣ ዓመተ ራህዋ፣ ዓመተ ፍቕሪ፣ ዓመተ ቅሳነት፣ ብዓቢኡ ኸኣ ዓመተ ምትእኽኻብ ክገብረልና እንዳተመነኹ፣ ንሓድሽ ዓመት ፍሉይ መደብ ሒዘልኩም መፂአ ኣለኹ። ከም ቀደምኩም ሃናፂ ርእይቶኹምን ነቐፌታኹምን ኣይፈለየኒ። ክሳብ ሽዑ ብሩኽ ቅንያት ኣውደ ዓመት ይግበረልና። ቻው። ኣድያም ስብሃቱ እየ። ኣብ ኩሉ ኩርናዓት ዓለም ትርከቡ ኣሕዋተይ ሰላም ክትህልዉ እንዳተመነኹ፣ ኩልና ከም ንፈልጦ ንሕና ኣዝዩ ክቡር ባህሊ እዩ ዘለና። እቲ ዘዕበየና ባህሊ ኸኣ ጥቡቕ ሰላምታ ዘይፈሊ ምትእኽኻብ ዘዘውትር እዩ። እዚ ኮሮና ቫይረስ ከኣ ተጸራሪ ናይዚ ምስ ምዃኑ መጠን ከቢድ ጥንቃቐ ክንወስድ ይግባእ። እቲ ባህልናን ልምድናን ንግዚኡ ኣወጊድና ህይወትናን ህይወት ሓውና ንምድሓን ሓላፍነታውያን ንኹን። ኣምላኽ ንዓለምና ብዓይኒ ምሕረቱ ይጠምታ። ዝተኻእለና መጠን ኣልኮልን ሳኒታይዘርን ካብ ጁባና ተዘይፈለና ተመራጺ እዩ። ነዚ ቫይረስ እዚ ንምጥፋእ ኩላትና ኢደ ኢድካ። ኣሕዋተይ፣ ረጊእና ንሕሰብ። ካብ ብህይወት ተስፋ ምቑራጽ ብሞት ተስፋ ምቑራጽ ይሕሸና። እቲ ትማሊ ዝስገር ዘይመስለና በረኻታት ሰሃራን ባሕርን ዘስገረና ተስፋና ሎሚ እውን ንጽባሕ ከስግረና እዩ። ነታ ንጽባሕ ገጽ ውላዳ ክትስዕም ብሃንቀውታ ከብዳ ሓቒፋ ትጽበ ዘላ ኣደ እንዳዘከርና ተስፋን ሞራልን ንስነቕ። ኣጆና! ሽግር ኣንበርኪኽና ኣይፈልጥን እዩ፣ ሕጂ እውን ኣየንበርክኸናን እዩ። ኣጆና! ኣብ ኩሉ ኩርናዓት ዓለም ትርከቡ ኤርትራውያን ኣሕዋተይ፣ ሓጎስን ሰላምን ፍቕርን ዕቤትን እምነየልኩም። ኩሉ ሰሰናዩ ዘበለ ንዓኹም። ሰላም ንዓኹም ኢኹም ዝኸበርኩም ተኸታተልትና። ርሑስ በዓል ልደትን ሓድሽ ዓመት እንዳተመነኹ። ዶምበር ኣላ ብልባ ትሓስብ ከም ሰባ ወኒናቶ ቀልባ። እቲ ሓቂ ምዝራብ ጽቡቕ እንዲ። ኣብ ምንታይ ጽቡቕ ኣሎ፣ ኣብ ምንታይ ሕማቕ ኣሎ? ያ ኣምሓርኛ ደይ ደርፍ ዘለኹ ኢለ እያ። ትግርኛ ደይ ኮነ እየ። ንዓርኩ ዝነበረት እዩ ደሪፍዋ ዝብል ዕላላት ሰሚዐ እሞ ሓቅነቱ ከመይ እዩ? ካብ ዋንኡ ክንሰምዖ። እታ ናይ ላስት ካሴቱ ዘውፅኣሲ፣ I don't know፣ ተፀለኒ እያ ንዓይ። ሕጂ ኸኣ ሓደ ፀወታ ክንፃወት ኢና። ሞያይ ኣይፈትዎን እየ። ህቡብነትካ ኣብ ምልቃሕ ተጠቂምካሉ ኣለኻ። ከምኡ ድዩ? ፌስቡክ ከይተጠቀምኩ እንተውዒለ ርእሰይ እዩ ዝሓምም። ኣነ ፈልጥ እየ። ኣነ እውን ፈልጥ እየ። ሰላም ንዓኹም ኢኹም ዝኸበርኩም ተኸታተልትና፣ ከመይ ቀኒኹም? ርሑስ በዓል ልደትን ሓድሽ ዓመትን ክገብረልና እንዳተመነኹ፣ ዓመተ ሰላም፣ ዓመተ ራህዋ፣ ዓመተ ፍቕሪ፣ ዓመተ ቅሳነት፣ ብዓቢኡ ኸኣ ዓመተ ምትእኽኻብ ክገብረልና እንዳተመነኹ፣ ንሓድሽ ዓመት ፍሉይ መደብ ሒዘልኩም መፂአ ኣለኹ። ከም ቀደምኩም ሃናፂ ርእይቶኹምን ነቐፌታኹምን ኣይፈለየኒ። ክሳብ ሽዑ ብሩኽ ቅንያት ኣውደ ዓመት ይግበረልና። ቻው። ኣድያም ስብሃቱ እየ። ኣብ ኩሉ ኩርናዓት ዓለም ትርከቡ ኣሕዋተይ ሰላም ክትህልዉ እንዳተመነኹ፣ ኩልና ከም ንፈልጦ ንሕና ኣዝዩ ክቡር ባህሊ እዩ ዘለና። እቲ ዘዕበየና ባህሊ ኸኣ ጥቡቕ ሰላምታ ዘይፈሊ ምትእኽኻብ ዘዘውትር እዩ። እዚ ኮሮና ቫይረስ ከኣ ተጸራሪ ናይዚ ምስ ምዃኑ መጠን ከቢድ ጥንቃቐ ክንወስድ ይግባእ። እቲ ባህልናን ልምድናን ንግዚኡ ኣወጊድና ህይወትናን ህይወት ሓውና ንምድሓን ሓላፍነታውያን ንኹን። ኣምላኽ ንዓለምና ብዓይኒ ምሕረቱ ይጠምታ። ዝተኻእለና መጠን ኣልኮልን ሳኒታይዘርን ካብ ጁባና ተዘይፈለና ተመራጺ እዩ። ነዚ ቫይረስ እዚ ንምጥፋእ ኩላትና ኢደ ኢድካ። ኣሕዋተይ፣ ረጊእና ንሕሰብ። ካብ ብህይወት ተስፋ ምቑራጽ ብሞት ተስፋ ምቑራጽ ይሕሸና። እቲ ትማሊ ዝስገር ዘይመስለና በረኻታት ሰሃራን ባሕርን ዘስገረና ተስፋና ሎሚ እውን ንጽባሕ ከስግረና እዩ። ነታ ንጽባሕ ገጽ ውላዳ ክትስዕም ብሃንቀውታ ከብዳ ሓቒፋ ትጽበ ዘላ ኣደ እንዳዘከርና ተስፋን ሞራልን ንስነቕ። ኣጆና፣ ሽግር ኣንበርኪኽና ኣይፈልጥን እዩ፣ ሕጂ እውን ኣየንበርክኸናን እዩ። ኣጆና፣ ኣብ ኩሉ ኩርናዓት ዓለም ትርከቡ ኤርትራውያን ኣሕዋተይ፣ ሓጎስን ሰላምን ፍቕርን ዕቤትን እምነየልኩም። ኩሉ ሰሰናዩ ዘበለ ንዓኹም።